ከይሰተኻ ዝኾነ ከይገበርካሲ። ኣቲ ፊሊ ኣብ ታሕቲ ሸላ ኣነ 2 ደቂቕ እየ ዝፀንሕ እብል ኣሎ። ኣታ ሚልዮን ትበሃሊ ኣታ ገሊኦም ዝፀንሑ እኮ ኣለዉ 2 ደቂቕ። ላይክ እዚኦም ግን እንታይ ድዮም መሲልካ ህርፋን ዝነበሮም ምሽ ኣለዉ። ያ ማን ሓንጎልካ ስለ ማራ ከም ሓንጎልካ ዝእመንካዮ እኮ ሴክስ ናይ ነብስኻ ክስታይ ዝኾነ ኣይኮነን። ማራ ህርፋን ዝፀንሖ። ኣነ ሓቂ ዘረባ ሕጂ ንፊልማ ኣደይ ትሙት ሕጂ ኣነ ክንደይናይ 5 ደቂቕ ከማን ኣይምፀናሕኩን ንዝመዓኮራ ገሊኣ ገለ። እዎ ክንደይናይ ሸላ እቲ ህርፋን እዩ በቃ እቲ ሓንጎልካ ተእሚንካዮ። ፊልማ ርእያ እንዶ ዶጊ ተሂባትካ። ሓንጎልካ እያ እታ ሓንጎልካ ክትእምኖ የብልካን። እንተሚንካ እኮ ቀልጢፍካ ወላ ቀልጢፍካ ዋላ 2 ደቂቕ 2 ደቂቕ 3 ደቂቕ እኳ ባግ ትብለካ። ግን ተረጋጊእካ ምሻ ኣለካ ተረጋጊእካ እንተሃሪምካ ተባዕታይ ጌርካ ትሃርም ትቀዛዛ። ያ ግን ኣነ ደስ ዝብለኒ ኣብቲ መጀመርታ ቀልጢፍካ ምሽ ትውድእ ኣብታ ካልኣይ ሽዑ ኢንጆይ ትገብሮ ምሽ ዶ ክልቴኻ። ምሕፀብ ዶ ቀዳመይቲ ቤት ድሓር ካልኣይቲ ምሕፀብ ዶ? እዋ። ያ እዚኣ ናይስ እያ። ጋይስ ዋ በቃ ቻው፣ ሃቭ ኤ ጉድ ናይት። ክድቅስ እያ ሕጂ። ፊልማ ዓይነይ I'm gonna follow you back. ፊልማ። ያ I follow you back እኮ ጋይስ። ፎሎ በልና እንታይ ደኣ። እዋ ሸላ ግን ክንደይ ነይርዋ እቲኣ ሕጂ ከሲርካያ ማለት እዩ። ኣይከሰርኳን ፅባሕ ክትክፈት እያ። ፅባሕ እንዲ ቀዳም ቀዳም ክትክፈት። ኣሃ ክሳይ ዶም ዓፅዮም ኻ ንግዜ እዩ። ኣንቲ እዚ እንዳሓኸኩም ከለኹ ሎቶሪ። ኣሃ ከምኡ ኣይፍቀድን ድዩ? እንታይ ሽጋራ እንዳሰተዩ ገለ ክመፁ ከለዉ ድዩ ዓፅዎም ንዓኻ ይዓፅውኻ። ኣንቲ ንዓይ ኣንቲ ናዳ እቲ ኣካውንት ትፈልጦ ካ ዝዕፆ ኣሎ ዝኽፈት ኣሎ እቲ ቴሌፎን ትፈልጦ ትኾንካ ኣነ በይ ንፈልጦ ኢልክና ፊልም ዓይኒ። ኦኬ። ከምዚ ዝፀዓዓን ይህልዎ እዩ። ኦኬ ኣታ ሳሙ ሓወይ በጃኻ እባ ናይ መሽሙ ተረኺብካ ደሃይ ንገረኒ ኢኻ። ቀላል ብውሽጢ ፊልም ዓይኒ። እሺ ኣታ ትፈልጣኒ ኢኻ ወይ ኣነ ኣታ ሸላ እኮ ሕማቕ ኣለኻ ከይወለድካ ኣሪካ። ሸላ። ኣነ እኮ ሓንጎለይ እኮ ቀልጢፉ። Don't worry ደሓን ሸላ ብቐዳማይ እንተ ኾንካ ረኸብካ ንሆላንድ ምሽ መፅእ ነይረ። ሰክስት እንደ እንታይ ሆላንድ መፅእ ነይረ? ሆላንድ በይ መፅእ ክነርኪ? ስጋ ወላዲት እያ መሰዳ መፅእ ነይረ። በዓል ሰክት እንደ እንታይ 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 ቴሌፎን ከደይ ሰደድካለይ ኣብ ቅድሚ ኣምላኽ። ዋ። ኣብ ቅድሚ ኣምላኽ መፅአ ነይረ። ራእዮ እንዶ ኢንስታግራመይ እሞ ከይድ ራእዮ ውለካ። ኣብ ስፓንያ ምስ ነበር ኣብ ኣምስተርዳም ድዩ? ኣብ መሰዳ መፅአ ነይረዋ። ስፓንያ ከድክ ነርኪ ኣብ ኣምስተርዳም? ኖ ኖ ኣምስተርዳም በልጅምን መፅአ እምበር ምሽ መፅአ ኢለካ ዝሓለፈ ሰሙን። እቡ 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 ኣተ ስለ ኣተ ግደፍና ባንስኺ። ወደ ሸላ ክሕክየካ ፊል ከምኡ እያ ትብል ወላ ኣብዚ ስዊዝ ክመፅእ እየ ገለ መዓልታዊ እንደ ድመፅእ እሞ እንታይ። ወደ ከም ቀደም ኣይኮነትን ዘላ ሸላ ዓርከይ ተናዒቕና ኢና ኪያሮ ክሕክየካ። መን እያ ከተመሓዘ እንተ ተመሓዘ ኬፍ ዘለዋ? መን እያ? ታይሩስ። እታ ጸላም። ወታደሪ ሰብኣያ ብረት። ኣበይ ሕጂ ጽቡቕ ትሕቶ መፅእ ኣበይ ርኢኻ ተዋልፋስ ሓሳዊ ኣምስተርዳም ከም ዝኸድኩ ርኢኻ እኒኻ። ና ና ስፓንያ ዘለኹ መሲልኒ እቲ ባሕሪ ገለ ምስ ረኣኹ። ኖ ኖ ኣብ ኣመስ እሱ ሃና ናይ ቀደም እንዲ ንሱ ግን ኣምስተርዳም ምሳይ መፀ ነይረ ሓፍቲ። ሓሊፍካ ሸላ ዓርኪ ሓሊፍካ ፉራ ሓሊፍካ ክትረኽባ ነይርካ ኢኻ። ኖ ኖ ሕጂ ክመፅእ ሓፍተይ ከምኡ ኣላ ሕጂ ክመፅእ ድሕሪ 3 ሰሙን ክመፅእ መወዳእታ ዝወርሒ እዚ። መወዳእታ ዝወርሒ እዚ። ኣዋ ኣምስተርዳም ክመፅእ። ፊልም ኣላትኒ ደሓን ቁርፂ ከኮላትኒ ኣብ ኢሜል ስለ መዝጊበ ዘለኹ ሃይ ክብለኪ። ሃይ በለኒ ወይ ከዓ ክሰደልካ እየ ሕጂ ከም ብሓድሽ። እሺ እሺ ፊልም። ታይሰን ስምዓኒ ዶ ታይሰን ሓሳቡ ለኽባጥ ንስኻ ጠፊእኻ ስደደለይ እሞ ናምበርካ ዋ ኣነ ደኣ ከመይ ገይረ እሞ ክስታይ ክገብረካ። ደሓን ፊል። ንስኹም እንዲኹም ንስኹም እንዲኹም ኣፍሪጭኩምኒ ከመይ ገይረ ንዓኹም ክርስዓኩም። ንዓን ፊል ዓይነይ ክንረኽበኪ ኢና ሓደ መዓልቲ ምሻላ ኣብ ሆላንድ ክንራኸብ ኢና። እዋ ሆላንድ። ታይሰን ከይትቃፀፀኒ ከይትቃፀፀኒ። ኣነ ደኣ እሞ ትፈልጠና ምሻላ ወይ እንታይ እሞ ክቃፀፀልካ። ካብ ስዊዝ ወፂኻ ዲኻ ታይሰን? ናይ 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 ይዛወር እየ። ኣሃ ኦኬ ኣበይ ኢኻ ግን ዘለኻ ኣብ ስዊዝ? ባዝል ወራ? ኣብተን ዝነበርናያ ብሓንሳብ። ባዝል ኦኬ እሺ በቃ። ኣብታ መጉማግ ዓዲ። ደሓን በቃ ከምኡ ክገብር እየ ክረኽበኩም እየ ብውሽጢ ጋይስ። ደሓን በቃ ከምኡ ክገብር እየ ክረኽበኩም እየ ብውሽጢ ጋይስ። ሰር ኣለኹም ሕጂ ደኣ ናብ ኮቨንትሪ ከይደ ኣለኹ። ኣብየ ዝነብር። ኣብ ጥቓና መፂኺ። ብሓቂ ኣበይ ዲኻ ዘለኻ? በርሚንግሃም። ቀረባ እየ ክመፅእ እየ። ማሽ ማሽ ፊል ዓይነይ ደሓን ብጅዋ። በቃ ጋይስ። ኣታ ኣነ ደሓን እየ ሸላ ዓይነይ ትግጥመኒ እንዲኻ ኣነ ንኩሉ ሰብ ክመፅእ ክመፅእ እንዳልከ ርእስና ባሸሽልና ሞ። እሺ በቃ ኣይመፅን እየ ጋይስ በቃ ኣይመፅን እየ ቻው። እዚኣ ተኣኽለና እንድያ እታ ሸላ እንታይ ኸ ክንገብራ? ተኣኽለና ግን እሞ ማን ገዓልከ። ማን ገዓልከ። ተቐዛዝና ስማ፣ ተታ ባኒ ዓርከይ። በስ ክትቅድመኒ ፍቂደልካ ኣለኹ። ብድሕሪኻ ደኣ ማሺ፣ እንታይ ናብ ካልኦት ከማን ደይ፣ እንታይ ኾንካ እዛ ሸላ? ላ፣ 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 ንሱ ደኣ ምዳትካ እኮ፣ 100 ሰባት እኮ ተኽእሉ እንተኾንኩም። 100 ሰባት ማሺ። እዞም ኤርትራን ክትገብሮም ኣላ። እዞም ኤርትራን ስራሕ ኣቢላ፣ እዞም ኤርትራን ከምዚኣ ገራ ሰሪዓ ብሪዳ። እንተ ዘ ፊልም ዓይነት። ክትፈቱ መዓት ኢኻ። ሸላ ብፁእ እኳ እዩ። ከምዚ ባሕታዊ ገለ ክትፈቱ መዓት ኢኻ፣ በይንኻ። በይንኻ ክትነኽሶ። ዋይ፣ ስትኻስ። ሸላ ዓርከይ፣ ሓንቲ ጻዕዳ ገለ ንኽልቴና ኮይስ ተትብለና፣ ከመይ ኮይስ ምበልካ ዶ? ኖርማል ኣንዳ፣ ኖርማል። ተቐዛዘየላ ንስኻ ደሓን፣ ደሓን ተሓጸብ ምበልኳ። ሓጺብካ ሼር ከማን ኬፍ ኣለዎ እኮ። ሸላ ናይ ጀምዓ ገለ ሼር ናይ ጀምዓ ገለ ኬፍ ኣለዎ። እቲ ሓደ ብኣፋ ዝጸንሕ፣ እቲ ሓደ ብገለ። ያ፣ ያ፣ እቲ ሳዳ ኬፍ ኣለዎ፣ ሓቅኻ። ብፍላይ ሓበሻ ጥራሕ ክትከውን የብላ እንታ ጓል። ስማዕ፣ እንዶ ትባል ዓርከይ። ኩሉ በል ሻላ፣ ኩሉ ፈልጦ እዩ፣ ክዛረብ ኣይደለየን እምበር። ኣይ፣ ግጥሞ እንዴ። ሸላ ያ። ቦግ የብልካ። ቦግ የብልካ፣ ቦግ የብልካ። ኣብዚ ዓለም ሸላ ዓርከይ ካብኡ ዝጥዕም እንታይ ኣሎ ዶ ትሙት? ኣነስ ክገብር ከለኹ እኮ እያ ዓለምሲ ወላ ሓንቲ ደይዝከረኒ። ያ፣ ምናልባት ከምዚ ኣብ ሰሙን ገለገለ፣ ኣብ ሰሙን ክልተ ሰሙን ክትረኽቦ ከለኻ፣ ቤላ። መዓልታውስ ከመይ ገይሮም፣ ኣነስ መዓልታውስ ከመይ ገይሮም፣ እዞም ሓዳር ዘለዎም መዓልታውስ ከመይ ገይሮም፣ ዋ፣ ጭቃ። ሰብኣይ ስፖርት ክሰርሕ ኣለዎ ኸዓ፣ ሰብኣይ። ዋ፣ ያ። ኢንሻላ፣ ህለካ ኢንሻላ በዓል ስፖርት እዩ። ሸላ ያ። ሸላ ኬፍ ኣለዎ። ሸላ ዓርከይ ራብ ዶ ንግበር እሞ? ራብ ገለ። እንዲያውም እሺ፣ ሽማኔ ጋር እዚኦም ቢያንስ እዚኣ ተቐምጡ። ሽማኔ ጋር። ዶና ገለ ከዓ ደይበልና ባ። ዶና ገለ ክትብሉ ኣለዋ። እሺ፣ እሺ። ኣለኩም እኮ፣ ኣድሚን ኣለኩም መስለኒ። ቱፓክ ዓርከይ፣ ናይ ኡጋንዳ ናይ ኣዲስ ኣበባ ጥራሕ እዩ ዝፈልጠ፣ ኢንሻላ፣ ሕጂ ዝመፅኦ። የብሉ ናይ ኣዲስ ኣበባ ጥራሕ ኣይትትወለ ይዋ። ኢንሻላ ዓርከይ ብዙሕ ሰብ ዘይፈልጦ። ናይ ኣዲስ ኣበባ ዳ ናይ ጣጣ መዓንዱ እኒአን። ኣይደን ኣብቲ ፈለማ ክመፅእ እዩ፣ ኣብቲ ፈለማ ክመፅእ ከሎ እየን ነረን ሓራው እምበር፣ ሕጂ ደኣ ኩለን ሃዲመን እየን። ኣነ ገርመካ ኣብዚኣ ቲክቶክ ሓደ ዝፈትዎ ዘሎ ሸላ እዩ። ኬፍ ኣለዎ በል ትባል። ካብዚኦም ላይፍ ደኣ ቴንክ ዩ፣ ቴንክ ዩ፣ ማይ ኔጋ ዓርከይ። ኣደይ ትሙት፣ ናይ ብሓቂ ማለት እዩ። ቱ ቢ ኦነስት ማለት፣ ቅንዕና ማለት፣ ጭውነት፣ ማቹር፣ ገለ መለ፣ ኤቭሪቲንግ፣ ተረዲእካኒ? ሰብኣይ ከ ከማይ እዩ። ኣብ ነብሱ ቅንዕ ኢሉ። ያ፣ ከምኡ ኢልካ። ማይ ኔጋ ዓርከይ፣ ቴንክ ዩ። ስቕ ኢልካ። ሕጂ ጓል ኪሮስ እሞ ዘይነምጻ፣ ጓል ኪሮስ ስደድላ እሞ፣ ጓል ኪሮስ ስደድላ። ጓል ኪሮስ ስደድላ፣ ጓል ኪሮስ። ዋይ፣ እታ ጀምዓኻ ኬፍ ዶ ኣለዋኻ? ክልቴኹም ክተዕልሉ ገለ ከለኹም ገለ ሸላ ዓርከይ። ካላስ ርኢኻ፣ ቱፓክ ዝወዳ ኬፍ ኣለኩም። ከይትሰዳ ግን ሰዳ ሸላ ዓርከይ። ኣኸይፈና መወዳእታ፣ ኩላትና ንጽበየካ ኢና ዘለና። ተረዲኻኒ? መን ወዲእላ? ንስኻ እምበር ክትውድኣላ ንጽበየካ ኣለና። ስማዕ ይብለካ፣ ንሕና ሲ ኣስሚርናላ እንዲና፣ ቱፓክ ነስሚርላ ከኣ ወድኣላ ወዲ ሾው። ዋ፣ እስከ ደሓን ጓል ኪሮስ፣ ዋ፣ ኣንታ ምስ ፊልማ እንዳዘረብና ዳ ሰሚዓትና ኣይትኾን። ሳክት ዳ መሕዝነት እምበር። ብእውነት እግረይ ከስሕየኒ ጸኒሑ ሲ። ኣብታይ ዳ ኮይኑ ኣሎ፣ ናብዚ ሸላ ገዛ እቱ ተልኩስ ሕመ። ሕመ? ንዝክረክ እምበር ኣይትሓመኽን ጓል ኪሮስ ሓፍትና። ስማ እንዳ ጓል ኪሮስ ዓይነ፣ ከመይ ምስ ፊልማ ሪኢኻ ዶ ክሽኩር? ማራ። ከማ ገርና ማዕኮር ክንቅብቅበካ ኢና። ቅብቅበካ። እንታይ ጌርካ? እቲ ሓደ ንሸላ፣ እቲ ሓደ ንሸላ፣ እቲ ሓደ ንወደይ ትብሊ። ኦኬ፣ የማን ጸጋም። ሓደ፣ ክልተ፣ ሰለስተ እናበልኩ ክኸይድ። ግላዳ ኬፍ ከሎ ኣብ ጽርግያ ገለ ሰበይታ ከምኡ ገራ ሒዝካ ክትከይድ፣ ኩሉ ሰብ ካብዚኣ ኣጥምታ ወዲ ሓራም ትብለካ፣ ጠምታ ሰበይተይ ትብለ፣ ጭቀት ኣለካ ሒዛ። ኣታሊሎማ ዶ ይገብር? ኣታሊሎማ ዶ ይገብር? እንታይ ኣታሊሎማ? እዚ ስፒኞ። ስፒኖ? ያ። ስፒኖ ናይ ማዕኮር? ንበልዮ፣ ኣነ ዝዘና፣ እንታይ ያ። ከምኡ ይገብር። ናይ ብሉ ክሳቕ ከለኻ ኬፍ ኣለካ ሻላ ትፈልጥ ዶ? ታይሰነይ። ጋል ኪሮስ ኣቦ ሰሪ። እንታይ ንዳእ ሰላም ዲበልኩኻ? ከምኡ እንድኺ በጥራ፣ ሻላ ምስ ሓንቲ በጥሮም ኣለኻ ሓቂ። ኧረ ግደፍ ዋ። እዎ፣ ወላ ክንመኽሮ ንኽእል ኢና፣ ግደፍ ኣቃባጥርልና ንዓና። የቀበጥረልካ እንደ ብፍላይ ንዓኻ ክፈትወካ መዓት እንደ። ናይ ኣሕዋት ኢኻ ሻላ። ዞማ ስለ ዝኾንኩ እየ፣ ዞማታት ኢና ንበሃል። ኣነ እኮ ደሓን እኮ ኣይኮም ወከድ ንኣሕዋትካ ተኣምን ኢኻ። ኣይትቐንእን ኢኻ ምሽ? ኣነ ቀንነ፣ ኣነ ቀንነ። ወላ ምስ ሰብ እንዳዕለልኪ ትዕልሊ ብዛዕባ ፍቅሪ፣ ብዛዕባ ዝኾነ ነገር። ኣነ ጓል ኣንስተይቲ ስለምንታይ ፍሪ ክትኮን ኣለዋ? ወላ ሰበይትኻ ኮይና እንታይ ድዩ? ፍሪ ኮይና ምስ ሰብ ክትዕልል ከላ ወላ ሓንቲ ጥራይ ምሸለካ፣ ጥራይ ፍሪ ኮይና ምሸለካ ምስ ሰብ ክትዕልል ፍሪ ድላያ ናይ ጓል ኣንስተይቲ ናይ ወዲ ተባዕታይ ገለ ክዛረብ ከላ ወላ ሰበይትኻ ተረዳ ፍሪ እዚ ኖርማል ፍሪደም። ንስኻ ትዛረብ ፍሪደም ኮንካ ሰበይትኻ ፍሪደም ኮይና ክዛረብ ኬፍ ኣለዎ ማ። ንምንታይ ሕጂ ክምረቀኩም ሸላ ዓርከይ ተኻዊኑ ድዩ እቲ ጉዳይ? መርዓ ጥራሕ ድዩ ተሪፉ ወላ? ናይ ምንታይ ክትካወን ተርእየ? ፋካ ዋፅኡልና ናይ መርዓና። ማሺ። ጓል ኪሮስ ሓቂ ተዛሪብክ ሕጂ ኩልኻ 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 ኣንበሳ ስደድኻ ፅባሕ ቀዳም። ኣንበሳ ዳ ቁሩብ ኣይከብረን ሸላ? ንመርዓና እኳ እዩ። ንመርዓና እኳ እዩ ታታይ መዛዚ። እታ ሸላ ዓርከይ እሞ ወላ ትኩርኩር ገለ እምበር። ናይ ኩርኩር ወላ እንታይ? ኩርኩር ኹን ወላ ዓሳ ኹን በቃ ዓቕምኹም እንታይ። ኩርኩር ፀብሒ ይስራሕኒ እዩ። ላላ ተኣኪቡ ተኣኪቡ መዓት ኮራኩር እዮም ክመፅኡ። ስራሕ። ስራሕዎ። ኣንቲ ትጌም ኢለኪ ጌም ዳፃወትካ ተታይ ከመይ ገይሩ ኣንበሳ ፀብሒ ስራሕ ተታይ ዓይነት ተታይ ባዕዲ ገንዘብ ኣላ ዓሳ ለዞ ኣንበሳ ካብ ጎግል ዝግዛእ ተታይ ዓይነት። ብኸምዚኣ እኮ ኮፒያ ኢኻ ዝበልኩኻ ሸላ ዓርከይ። እዚኣ ጓል ኪሮስማ ኮፒያ ኢኻ እስር። ኩባያ ናይ ሸላ እንደ። ኩባያ ኮፒያ ኢልክ ኣብ ኣስመራ ኣስመራ እዩ ተዛወርክ እንዶ። ኪድ እዚ ኮረና ብፍላይ ብሳይክል ገይረ ረጋጊፀ ወዲአ እየ። ክንደይ ትራፊክ እዮም ናብ ዝብል ናብ ዝብል ይብሉኒ፣ መንገዲ ዶ ይፈልጦ ስቕ ኢለ ይኸይድ። ሳይክል ትዝውር ኢኺ? ዞሮ። ኮረና ግዜ ስለ መኪና ደይ ነበራ ነስመራ ብሳይክል ገይረ ከይድ ነይረ። ኮሮና ኣብ ኤርትራ ነርኪ? ሳምሪ ሓፍተይ። ያ ነይሮ። ኣበይ ድዩ ነይራ ዓዳ ብሳይክል? ካበይ ማለት እዩ ሸላ ዓርከይ? ካብ ኤርትራ። 10 ዓመት ባእና ገርና እታ ወዲ መዓት ግዜ። ካበይ ቦታ ናብ ኣስመራ ናብ ሳይክል? ካብ ኣስመራ ናብ ኣስመራ። ካብ ኣስመራ ናብ ኣስመራ ዳ ኖርማል እንድዩ እቲ ጓል ኪሮስ? ካብ በዓል ሰምበል ካብ በዓል እንታይ እዩ ዝበሃል ዓርክና ነበረ ወዲ ክርያ ገለመለ እና ክርያ ገለመለ። ኣኽርያ ገዛ ወረቐ ኣብ ከረን እዩ እታ ሸላ ዓርከይ ኣይተሓዋውሶ እባ። ገዛ ክናማ ዝበሃል ኣሎ። ወዲ በሽር ወዲ በሽር ኣይተሓዘልና ኣሚራይ። ሸላ መን ኣላሊና? ማእለውያ እኮ ኤሌክትሪክ ገለ ዓይነት ኤሌክትሪክ ኣትይዋ ርኢኸ ኣብ ኤርቲቪ ምፅኦማ ነይሮም። ኤሌክትሪክ ዳ ቀደም እኮ ኣትይዋ ነሩ ትልችቶ ሰሪሑ ዶ ይሰርሐን እምበር። ላላ ሓድሽ እትዮም ላሲ ሕጂ ለንቀነ ቅድሚ ትማሊ ግን በርቂ ነጎዳ ገለ መፅኡ ኣውዲቕዎ ኣሎ እምበር ሰሚዕካ ዶ? ሕርጊጎ እቲ ሕርጊጎ ናይ ዓድኻ ሰሪሑ ኣሎ። ኣበይ? ማእለውያ ኣምፅኦሞ እቲ ናይ ሕርጊጎ ጠቕሊሎም። ሕርጊጎ ናይ ዓዲ ኣሎ እቲ ሕርጊጎ እቲ ናይ ልች። ሕርጊጎ እዚ ናይ ማይ ክስታይ ዝኾነ ድዩ? እወ ከምዚ ናይ ልች ገለ ኣሎ ሕጂ። ናይ ማይ እምበር። ኣታ መፍቲ ዓድና ከይድና ዶ ክንመርዐ? ንዓይ ክትፈትሓኒ? ኣስተተመልዐከ። ኪድ በል ድሕሪ ሕጂ ሃነ ጥራሕ ምበለኒ። ተተይ በዓቲ ወደይ ፀገም ኣለኩም ሰባት ህዝቢ እያ ስምዓ እንዶ ተተይ በዓቲ ወደይ እሞ ተይ። ኣላ ሸላ ዓርከይ እያ። ፍቕሪ ኣለዎ ምሳይ። ማራ ማራ ይረአ ኣብ ገፁ ይረአ። ያ። ብሓቂ። ስምዐኒ እንዶ ሸላ። ከመይ ኢልዳ ገፀ ይረአ? እቲኦም ኛው ኛው ዝሰደድኩልካ ከመይ ረኺብካዮም? ግን እታ ጓል እታ ድሙስ ሻርምጣ ኮይና ፀናሓ ምሽ? እወ ችት ትገብር ገለ። ችት ትገብር እወ ካብቲ ሓደ ትጠንስ ካብቲ ሰራሕተኛ ትጠንስ። እያ ኣሚንካኒ ዶ? እወ ኣሚነኪ። ደሓር እቲ ሓደ ንሳ ሰራሕተኛ እቲ ሓደ ናብቲ ሓደ ትኸይድ እቲ ሓደ ተቐብልዋ ሓደ ናብቲ ሓደ ዋ ኬፍ ኣለዋ ኬፍ ኣለዋ ተባዕታይ። ይመፅእ። ከመይ ፓርት 1 ፓርት 2 ድያ? ያ ይመፅእ። ኬት ኣይረኣኹም ውዕልዳ ምሽ ዶ? ያ ብዙሕ ሰደልካ ሓሲበስ ፍጊዕ ከይብሎ ኢለ ካሳ ኢለ። ናይስ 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 ላይክ ላይክ እንተገርካ ይመፀካ እዩ። ያ ላይክ ግበረሎም መፁ ኢሎም ክመፁ እዮም እታ ሓንቲ። ሸላ ዓርከይ ኩርኩር ዶ ክሰደልካ? እንታይ ኩርኩሩ? ሰይደልካ። እንታይ? ኩርኩር። ጌም እንዳፃወትና ደስ ዝብለና ጌም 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 ክፃወት ከለኹ ጊፍት ዝደለኹም ኩልኹም ኣብ ዘለኹም ያው። ኣብሽር። ማሺ፣ ማሺ፣ ኣነ ኣለኹ። ያ ጀማዓ፣ ሳፖርት ግበርዎ ንሸላ ሓውና፣ ሸላ። ሸላ ሓወይ፣ ኣባ ብየማን ጸፊዒ ጸጋም ወዲ ኣይተኸ። ፈንጢሱ ዝወፅእ ስማዕ ሕጂ ጓል ኪሮስ ኣነን ሕኪ፣ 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 ክባየ፣ ክባየ፣ ጸንሒ፣ ሕኪ እስከ፣ ሕኪ፣ ኣብ መንጎ ከይከፍት። ላ፣ ላ፣ ኣነን ጓል ኪሮስ፣ ስምዒ ዶ ጓል ኪሮስ? ሃ ኢልካ። ወረ ሸሞንተ ጉዳይ ክንገብር እናበላ ምሳኺ። ወረ ሸሞንተ ሓንቲ ጓል ክንምርዖ? ወረ ሸሞንተ ግደ ዕለኒ። ክንምርዖ? ዋ። ዋ። ኣብ ምንታይ? ኣብ ምንታይ ንምርዖ? መስመር፣ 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 መስመርኩም እዩ። ታፕ ታፕ ያ ጀማዓ። ኣብ ምንታይ ኢና ክንምርዖ? ኣምስተርዳም፣ ኣምስተርዳም ንምርዖ። ሰክት፣ ኣነ እሞ ክምርዖ ይደልኒ። መዓስ ክረማት እንድዮም ደለዉ። ኣብ ኢዳ ክትምርዖ። ኣብ ኢዳ ክትምርዓዊ። ካምፓላ ንኸይድ። ኣፍሪቃ ዝበሃል ኣይከይድኒ፣ ዓዲ ኣፍሪቃ ዝበሃል ከማን ክሪኦ ይደልኒ። እንትርፊ ኣብ ገለ ና፣ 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 ስጋብ ስምዓኒ እንዶ። ኩላ ግዜ ዕለት። እዚኦም፣ በዓል ሳሚ፣ በዓል መሓዙተይ ደለዎ ጥራሕ ዲና ጌርና ክንምርዖ? ፋሚሊ ናትና ኩላይ ክምርዓው እዮም። ናይ ኣብቲ መርዓና ክውዕሉ እዮም። መድሓን ስጋብ 2027 ወላ ኣብ ጥምቀት ክትምርዓው፣ ክዛ ኒስና ክንጸንሕና። ሰክት፣ ሰክት፣ ኣነ ጨንስኒ። ሸላ፣ እዚኣ ናትካ ሓሳብ፣ ሸላ ዓርከይ፣ እዚኣ ናትካ ሓሳብ፣ ኣነ ይሰማማዕ ኣለ። ሸላ ሓወይ፣ ኣብዚኣ፣ ኣብዚኣ ርገጽ፣ ሸላ ሓወይ፣ ኣብዚኣ፣ ኣብዚኣ ርገጽ፣ ሸላ ሓወይ፣ ርኢኻ ኣለኻ? መን ኣብ ዓራት ድዩ ኢልካ? መን ኣብ ዓራት ክድይብ? ያ ማን፣ ከማ ትኮን ኣላ፣ ኣጥኒስካ ምርዓው ይሓሽ ዶ? ኣይድይብኒ ኣብ ዓራት። ኣብ ሳሎን እየ ዝሓድር። ኣብ ሳሎን ክትሓድር መጉማግ በተለያ እዚኣ። እወ። እንታይ ኣብ ሳሎን ክትሓድሪ? ኣብ ሳሎን ሓድር ቅድሚ መርዓና። ዋይ ዋይ። ዋይ። ኣንዱ ሸላ ዓርከይ፣ ሕጂ ጓል ኪሮስ ኣብ ሳሎን እየ ዝሓድር ኢላ ከምኡ እንደ ትብለካ እንታይ ዝበልካ ንስኻ? እንታይ እሞ ክብላ? በይንኻ ትሓድር ማለት እዩ። ትጽመሞ ማለት ድዩ? መጽያስ ኣብ ሳሎን ክትሓድር? ብሓንሳብ ሕጂ ተመሪዕካ ገዛኻ ብሓንሳብ መጺኹም ኣለኹ። ኣነ በይነ እየ ዝሓድር፣ ከይተመርዓኻ ምሳኻ ይድቅስን እየ ኢላትካ እንታይ ትብላ? ኣንካ እዚ መጽላለ፣ እዚ ናይ ኣእምሮ ጸገም ዘለዋ ጓል ክትኮን ኣላ። ከመይ ገይረ ኖርማል መርገጽኩኻ ነይረ ሸላ ዓርከይ። ከመይ ገይረ ሓባቢለ ገለ ሃኒ፣ ሎማዓንቲ ናይ ኣቦታተይ መፂኒ ስለ ዘሎ። ዋይ፣ ዋይ፣ ሓቂ ኸባ። እዚኣስ ምኽሪ ኣለወካ ዘለዋ። ኣቲ ለባባት ባኽን። ከፊትካ ኣርእኒ ኢኻ ትብላ ሸላ። ኣርእኒ ኢኻ ከይትኣምነን። ከምኡ ዝበለኻ ማለት? ኖርማል፣ ካች ኣብ ገብረሉ። ጓል ኪሮስ ምዕብልቲ ኢኺ። ካች ኣብ ገብረሉ። ወዲ ኣይተኸ፣ በስመ ኣብ ወወልድ ወመንፈስ ቅዱስ፣ ገደደ። ኣርእኒ ተልካ። ትጨልዎ፣ ትጨልዎ፣ ኬጃብ፣ ኬጃብ። ትጨልዎ ኢልዋ፣ እታ ዝባኔካ ትባል። ኣደይ ትሙት፣ ኣደይ ትሙት። ኬጃብ ኮሚደረ፣ ኮሚደረ እዩ ዝጨኑ። ግን ኣታ ወዲ፣ እዛ ናይ ሓራሙ ግን ኬፍ ዘለዋ። ያ፣ ናይ ኣቦታት መፂን እንተኢሉ፣ ድተን ያ፣ ኬፍ ኣለዋ እኮ፣ ከማ ኢላ፣ ከማ ኢላ ኖርማል፣ ከማ እንተ ኢላትካ ስታይ ኣቐማ ትብል፣ ስቕ ኢኻ እኮ ትብል። ናይ ኣቦታት መፂን እንተ ኢላትካ፣ ስቕ ኢኻ ትብል፣ እንታይ ኢላ? እዚኣ ብምኽንያት እኮ ግርም እኮ እዩ ረኺብኩ እንተ ኣምላኽ። ያ፣ ሸውዓተ መዓልቲ። ሸውዓተ መዓልቲ፣ ዋው። ግን ኣታ ወዲ ንገሊአን ሓንቲ ቆልዓ ነራስ ጠብጢብ ኢሉ ኣብ ስራ እንከሎ። ዘይትፈልጥ ፈላይታ። ናይ እንታይ ዘይትፈልጥ፣ እንታይ ክንዲ ገለ 19 ትገበረት እንታይ? ዋ፣ እንታይ ኣሃ መሊቕዎም ምኸውን ከይረኣየቶ ገለ። ከመይ ድዩ? መዓልቲ ኣለዎ ድዩ? እቲ መዓልቲ ይጽብጽቦ ነው፣ ትጽብጽቦ ነው? ኣለዎ መዓልቲ ኢላ። እንታይ መዓልቲ ትመጽኣ ትፈልጣ? ኣነ ይፈልጦን እየ። እቲ ዝመጸኪ ትፈልጥዮ ኢኺ? ኖ፣ ኖ፣ ሕጂ ይቀያየር እንዲ ሸላ ዓርከይ። ኣቐዲሙ ሕጂ ኣብ መገዲ እንተመጺኡ ክኸዳ። ኣብ መንገዲ? ኖ፣ ኖ፣ ሕጂ ክመጸ እንተደልዩ ይነግረን እዩ፣ ስምዒታተን ይነግረን እዩ፣ ተረዲእካኒ? ያ፣ ፈጮ ፈጮ ኣብለና እዩ። ኦ፣ ይነግረን እዩ። ንዓኻ ሕጂ ዋላ ሓንቲ ክገብርካ ንኩላኻ ባዕልኻ ትፈልጥ፣ ተኣለ ርሓቐለይ ገለ ይብለካ። ዓስዓስ የብለክን? እ? ዓስዓስ። እንታይ ዓስዓስ? ኣነ ጤል ድየ? ዓስዓስ የጨንቐክን ማለት ድዩ? ያ። እሞ ሸይጣን እዩ ትደንክናቲ? ያ። ወዲ ኣይተኸ። ሸላ። ሸላ፣ ንሓንቲ መዓልቲ ዶ ቀይረካ እዛ ናተይ ትፍትና? ቧቧቧቧቧቧ። ናበይ ገርና ዓዳ ምሸት እንዲ ዘለና ናበይ ትጠጥበኒ። ቡኮ ደይ ስማዕ እንዶ፣ እንታይ ከምዚ ሽጋራ ወልፊ እንተልዮም ምጅ እንተዘይስሕብካ ገለስ ይጭነቐ፣ ገሊኦም ይጭነቐ። ልክዕ ከምኡ። ሕጂ ከምኡ። እሞ ሸይጣን ጸፊዑክን ኣሎ ብንእሽተኽን ከለኽን ንስኽን። ናይ ሸይጣን ቀደም ቀደም ንኣዳምን ሄዋን ጸፊዕዎም። ናይ ንሄዋን ጸፊዕዋታ። እሞ እቲ ኣምላኽስ ቀጺዑክን እዩ ማለት እዩ። ቀጺዕና። ንዓና ከ እንታይ ኢሉ ቀጺዕና? ንዓና ከ እንታይ ኢሉ ቀጺዕና ዳ? ኣብ ጎረሮኹም። እንታይ ኮይኑ? ጎረሮኹም ገጅፉ። ዋ። ኣደ ሓቂ ከባኺ። ያ። ያ፣ እቲ ኣፍል ዝበላዕናዮ እንዲ ሓቂ ከባኽ። እቲ በለስ። ናይ እንታይ በለስ? በለስ ድና በሊዕና? በለስ። እዚኣ ሸላ፣ ገሊኦም ኣፕል በሊዕና ብሉ፣ ገሊኦም ዕፀ በለስ በሊዕና ብሉ። ኣነ እዚኣ ኣይተረዳእትኒ። ሓቂ ድያ? እንታይ እያ እቲ ሓቂ? ኣነ ወላ እዚ ኣዳምን ሄዋን እኮ ኣይኣምነሉን እየ። ሓቂ ዘረባ። ወላ ኣነ ሸላ ወይ ወላ ሓንቲ ይርዳእንን እዩ። ሕጂስ ወላ ተረዲኽኒ? ወላ ሕጂስ ሓንቲ፣ ወላ ኣብ ናይ ቁርኣን ኣሎ፣ ወላ ኣብ ናይ ክርስትና ኣሎ። እዚ እንታይ ዝበሃል? ኣዳም ሄዋን። ሕጂስ እቶም ፍጡራት ናይ መሬት ሲ፣ ሕጂስ ናይ ክንደይ ሚልዮን ዝገበረ ዓመት ካሎ። ሕጂስ ኢጅፕት ሲ ንባዕላስ ኢጅፕትስ ክንደይ ዓመት ገራ? 5,000 ዓመት ገራ። ዋ። ሰብ ከ ደኣ ኣብ ክንደይ ገሩ? ሰብ ሲ ኢየሱስ ካብ ዝመጽእስ ክንደይ ዓመት እዩ ዘሎ? 2,000። ዋ፣ ሕሰቦ እሞ። እቲ ቀደም ከ ደኣ ከመይ ሰብ ነሩ? ሰብ ኪንግ፣ ኪንግ፣ ኪንግ። ዋላ ሕጂ እኮ ቅጽሉ እዮም፣ ክወልዱ እዮም፣ ክፈርዩ እዮም። እዚኣ ጓል ኪሮስ መልስያ እስከ እዚኣ። እዚኣ ትፈልጥያ እንተኾንክን ሓብርና። ናይ ሸላ ሕቶ እስከ መልስልና። እንታይ ኢሉ እዩ ሓቲቱ? ኣይተረዳእክን? እቲ ኢየሱስ 2,000 ዓመቱ፣ እቶም ፈርዖን ናይ ኢጅፕት ግን 500 ዓመት ናይ በዓል ባቢሎን። ኣምላኽ ዓመት የብሉን። ኣምላኽ ናበይ ድዩ ርኢናዮ? እቶም ኣብዚ መሬት ነበሩ እንዳለ፣ ኣታ ዋላ እኮ፣ ኣነ ክገርመካ እዞም ማጂ ገለ ዝገብሩ፣ ትፈልጦም ዶ እዞም ማጂ ዝገብሩ እንታ? ኣየኖት እዮም ሸላ ዓርከይ? ማጂ፣ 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 ከምዚኣ ገሩስ፣ ስፓጌቲ ከምዚኣ ገሩስ፣ ተመን ማጂክ፣ ማጂክ፣ ኦ፣ ማጂክ። ኣነስ ማጂ ዳ ከይከውን እቲ ኣምላኽ? ናይ ኣይኮነን፣ እሶም ኖርማል ሓብዎ እንድዮም። ሓደ እኮ ኣብ ህንዲ እኮ ንዑ እዮም ዘብልዎ። ኣምላኽ ኢሎሞ፣ ካብ ኢዱ ሲ ገንዘብ የውፅእ፣ ካብ ኢዱ ላማ በቃ ሽጋራ፣ ገለ ማጂክ እሱ እኮ ይገብር። ይገርመካ። እሱ እኮ እዩ ዝገርመካ። ከመይ ገይሩ ሰብ ከም ዝገብር ይኽእል? ባ፣ ባ፣ እዚኦም ዳ ተመራሚሮምልና እዮም፣ ተመራሚሮምልና እዮም እዞም ዓለም እዚኦም። ለካ ዶ ኣለኹም ትባቅ ዓለም፣ ተመራሚሮምልና እዮም ጓል ኪሮስ ዓይኒ። ኣነ እኮ ሓዲገኩም እኸይድ ኣለኹ፣ ይመራመር ኣለኹ ብዙሕ። ኣንቲ ንሕና እውን ንመራመር ኢና ዘለና፣ ንሕና ንዓና ኩሉ ክመላእካ ተደሊኻ። ናበይ? ንመራመር ኣለኹ ኣነ። ሕራይ እስከ ተመራመሪ። ግን ከመይ ጌርካ እስከ መልስለይ፣ ተበንሲ፣ ከምዚኣ ገሩ ተበን፣ ስፓጌቲ ከምዚኣ ገሩስ ተበን፣ ኦኬ፣ ንእሽተይ ውላድ ተበን ክሓተካ ነሸለ ንዓኻ። ንምንታይስ ንሕና ብኣፍና ንበልዕ? ብኢድና ንበልዕ? ዋ፣ ገሊኦም ማንካ ዝበልዑ ኣለዉ እንድዮም። ናይ ከምኡ ኣይኮነን። እዚኦም ምሽ ኣባጊዕ ገለ፣ ኩላትና ምሽ ኣባጊዕ እንስሳታት እዮም፣ ሰባት እንስሳታት ኢና። ንምንታይ በዓል በጊዕ ብኣፎም እንዳበልዑ፣ ንሕና ኸ ብኢድና ንበልዕ? እንተኾይኖም እሶም ብኢዶም ዶ ይበልዑ? ህበይ ከ ብኢዱ እንድዩ ዝበልዕ? እሞ ናይ በጊዕ ከ እንተኾይና እያ ብኢዳ ደይ ትበልዕ? ክትሕዞ ስለ ዘይትኽእል እቲ ኢድ ስለ ዘይብላ? ዋ። ኖርማል። ኣለዋ። ከመይ ገይሩ ኖርማል? ሓደ እንዲ እቲ እግራን እቲ ኢዳን። ንዓና እኮ ጻብዕቲ ኣለና። እሞ ኖርማል። ንሕና ከ እንተኾይና ከምቲ ናቶም ጌርና ዶ ንበልዕ? ንሕና ደኣ ካብኦም ዘይኮንና ሰባት እንዲና። እዚኣ ጓል ኪሮስ ዓይነይ፣ እዚኣስ። ከመይ ኣብነት ኣምጺኣታ ጓል ኪሮስ? ኣብዚኣ ተጋጊኺ። ተጋጊኺ ዶ ትፈልጢ? ኣይተጋገኹን። ብኣፍና ዶ ንበልዕ ከም ናይ በጊዕ? ዋ። እንታይ ኣለዉ እንዲዮም ብኣፎም ዝበልዑ እሱ ደኣ እንተ የድልይኺ። ክነምጻልኪ ንኽእል ኢና እኳ። ከመይ ድዩ? እንታይ ናይ ጓል ኪሮስ ሕቶስ ኣብዚ ዓለም ዘየለ። ይገርመካ። ሸላ ዓርጋ እንታይ ትብል ኣላ ጓል ኪሮስ? ፍላስፋ ትገብረሉ። ናይ ባህርስ ገለ መለ በጊዕ ብእግራ ደይ ትበልዕ ትብለና እያ ሸላ። ኦኬ፣ ንምንታይ በእግርና ንኸይድ ሸላ? ካብዚ ጉስነት፣ ካብዚ ጠፊእናስ ማዕቢልና ኣለና እናበላስ ናብ እንስሳት መልስና። ብእግራ ደይ ትበልዕ ትብለና እያ በጊዕ ሸላ። ኣንቲ ከመይ ዝበልኩ ቆልዓ? ንዓኒ። ንምንታይ ብእግርና ንኸይድ? ንኸይድ ክንዛወር። ናይ ንምንታይ ብእግርና ጥራሕ ንኸይድ? ብኢድና ከላይ ንኸይድ ከም ናይ እንስሳታት? ጠጠው ኢልና ክንከይድ ስለ ንኽእል ንሕና። ንሶም ጠጠው ኢሎም ክኸዱ ክእሉ እንድዮም። ንሶም ኣምላኽ ከምኡ ስለ ዝፈጠሮም ጓል ኪሮስ፣ ንዓና ከዓ ከምኡ ስለ ዝፈጠረና። ምሾ ሰባት ህበይና ነርና። ኣብ ዓሌትኩም እንድዕ እምበር ኣብ ዓሌትናስ ኣይነበሩን። ላላ ላላ ሸላ። ህበይ በዓል ሲሳ ፊልም ረያ። ሲሳ ረያ። መንኩ ኣብ ፕላኔት ሪኢኹም ትፈልጡ? መንኩ ፕላኔት ፊልም፣ መንኩ ፕላኔት በዓል ሲሳ በዓል ኩባ ገለ ዘለዋ። ኣነ ይረኽቦም። ንሕና ህበይ ኢና ነርና ቀደም። ሕጂ ህበይ ዝበልኩኻ ስለምንታይ ኣብ ኢትዮጵያ እንታይ ዝበሃል ኣለዋ ህበይ ኣለዋ ዘን ጉሪላ። ኖ ኖ ሻምቢላ ሽንሽላ እንታይ ቢኒ ኣብ ኢትዮጵያ ኣለኹም ተዲኻን ወላ እቲ ተግባራተን ከም ሰብ መጠን ህባይ እኳ እንተና ህባይ። ሸላ ዓርኪ ሓቆም እዮም እሞ። ሕጂ እንታይ ድዩ ሸላ? እቲ ህበይ ብመንፅር እንስሳ እንድሕር ርኢኻያ እቲያ ዝበልሐት እያ። ተረዲካኒ? እቲያ ዝበልሐት እያ። ሕጂ ብኸምኡ ናብ ሰብ ትቀራረብ እሳ እያ እምበር ንሕና ሰብ ኔርና ህበይ ኔርና ማለት ኣይኮነን። ስለምንታይ ደኣ እትዮም ህበይ ደኣ ደይተቐየሩ? ንሕና ሰብ እንድሕር ኔርና እቲ ህበይ ቀደም እንድሕር ናብ ሰብ ተቐይሩ መሊእና። ኬፍ ንበልዕ ንውልድ ኢና ዘለና። ኣምላኽ ናብ ህበይ ቀይርዎም ኢሎም እቶም ሓጢአተኛታት ነበሩ ተርዲኻን ከምኡ ይበሃል። ሕጂ ኣብ ናይ ቁርኣን ኣለካ፣ ሕጂ እዚኣ ናትካ ከማን ትሓይሽ ዘላ ሓወይ፣ እዚኣ ናትካ ከማን ትሓይሽ። እወ፣ ሕጂ ኣብ ናይ ሙስሊም ኣላ ሕጂ ቁርኣን ተረዳህና። ሰብ ዝነበሩ ሲ ሕጂ ናይ ሙስሊም ኣብ መፅሓፍ ቅዱስ ኣለዎም ኣብ መፅሓፎም። ሕጂ ሰብ ነበሩ ሲ ሰብ ዝነበረ ሓጢኣት ስለ ዝገበሩ ህበይ ተቐይሮም። ሓጢኣት ስለ ዝገበሩ ህበይ ተቐይሮም እቶም ሰብ። ኦኬ። ኣታ እንታይ ሓራይ ሕተቲ ጓል ኪሮስ። ከምኣ እያ መስለኒ ያ። ሸላ ኣታ ጫባ እንታይ ማለት እዩ ባ? ጫባ እንታይ ማለት እዩ? ጫባ። ጫባ። ጨባ። ጫባ ዳ ሽሙ ጨባ ጨባ ዳ እዚ ናይ ታንዛንያ ዘለዉ ምሻ ኣለዉ፣ እዞም ናይ በረኻ ርኢኻዮም ኣለኻ? ኣና ካናቤ ድዱቆ ገለ ዝብሉ ምሻ ኣለዉ። እዞም ገለ ድብሉ። እወ ገለ ዝብሉ። ኦኬ ሸላ ጫባ ናይ ኤርትራ ይብሉኻ ነይሮም ሸላ። ንሸላ እኮ እዮም ከምኡ ኢሎሞ።